እግዚአብሔር ኣምላኽሲ ኩሉ ዘይሰኣኖ ተመስገን ፈጣሪ ደስ ይብሊ ዝስገም እዚ ዝብቆልቲ እዚ ክትርኢ ከለኻ ክንድምታይ ዝኣክል ዓይንኻ ትፀግብ ፈጣሪ ላብ ኣፎም የብለሎ ማለት እዩ ተመስገን ፈጣሪ ጸሎተኛ ዝኾነ ዓዲ ዝተባረኸ ዓዲ ብትኽክል ከእግዚአብሔር ርቆ ከእግዚአብሔር ተለይቶ ኃጢአት ሰርቶ ከመለየት በግፍ ተበድሎ በሐሰት ተከሶ ፍርድን መቀበል ይሻላል። ሰላም ሰላም በብዘለኹምዎ ዝተኸበረ ሰላምታይ ይብጻሕኩም ክብራት ተኸታተልተይ ለማዓልቲ ሒዘልኩም መጽእ ዘለኹ ቪድዮ ያው በቀዳማይ ከም ዝነገርኩኹም ማለት እዩ ናብ ብጣዕሚ ዝተቀደሰን ዝተባረኸን ገዳም ከይደ ኢለኩም ነይረ ዝኸድክዎ ገዳም ድማ ብትኽክል ዝተቀደሰ ዝተባረኸ ብዙሕ ተኣምር ብዙሕ ዝፍወሰሉ ገዳም ስውራ ማርያም እዩ እሞ ስለዚ ተኸታተልተይ ክስካዕ መጨረሻ እዛ ቪድዮ ርእይዋ ኮታስ ኣብዚ ቪድዮ እዚ ሒዘልኩም መጽእ ዘለኹ ብጣዕሚ ጠቐምቲ ዝበሃል ነገራት ናብዚ ገዳም እዚ ክትመጹ እንተደኣ ሓሲብኩም እመቤታችን ባዕላ ናብዚ ደጋኣፋ እዚ ንኽፅውዐኩም መዓልትን ግዜን ኣጋጣሚ ዝኣኸለኩም ሰብ እንተሃልዩ ወይ ከዓ ትሙነይ ሰባት እንተደኣ ሃሊኹም እንታይ ሒዝኩም ክትመጹ ከም ዝግብአኩም ኣገደስቲ ነገራት ንዓኹም እንታይ የድልዩ እንታይ ክትገብሩ ይግብአኩም እንታይ ከሓሲብኩም ክትመጹ ይግብአኩም እንታይ ተዘጋጅኹም ኣዘጋጅኹም ክትመጹ ይግብአኩም ኣብዚ ቦታ እዚ ክጠቕመኩም ዝኽእል ክጠቕመኩም ዘይኽእል ነገር ክስካዕ መጨረሻ ስምዕዎ እዚ ቪድዮ መቸም ንኣኹም ብጣዕሚ ዝጠቅም ነገር የሒዘልኩም መጽእ ዘለኹ ክብራት ተኸታተልቲ ነዛ ቻነል ሓደሽቲ ዝኾንኩም ድማ ሳብስክራይብ እናገበርኩም ቤተሰብ ኩኑ ነዛ ቪድዮ እዚኣ ትሪኡ ድማ ክብራት ተኸታተልቲ ላይክ ብምግባር ጀመርዋ ማለት እዩ ይኸው ገዳም እመቤታችን ስውራ ማርያም ከምቲ ኣንተ ዝበልኩኹም ኣብዚ ዘይርአ ተኣምር ኣብዚ ዘይምስከር ሓቂ ኣብዚ ዘይዝረብ ቃል የለን መቸም ኩሉ ብብል ፀገሞ ኩሉ ብብል ኸፍኦ ኮታስ ላብ ፈጣሪኻ ተምርር ደቂ ሰባት እንድሕር የመና ካብ ፈጣሪ ርሕቕ ኢልና ኢና እንግዲህ ነብስና ርስዕ ነብል እምበር በተለይ ደቂ ሰባት ፅግብ እንተይልና ላብ ፈጣሪ ከም ንወድቕ እዚ ፍሉጥ እዩ ማለት እዩ ስለዚ ደቂ ሰባት ከም ፅግምና ከሎ መቸም ላብ ፈጣሪ ኢና ንወድቕ ማለት እዩ ላብ ፈጣሪ ክወድቕ ከሎ ሰብ እንታይ ከም ዝብል ንዓኻትኩም ኣይጥፍአኩምን ገዳም ስውራ ማርያም ከምቲ ዝብለኩም ዘለኹ ፈዋሲት መድሓኒት ኮታስ ብዙሓት ሰባት ዝምስክሩላ እዮም ሕዚ እዚ ገዳም ብጣዕሚ ልዕሊ መጠን ሰብ ዝእከበሉ ምስቲ ምዃኑ ሕዚ እዚ ገዳም ብዙርይኡ ኣብ ሓድሽ እናተሰርሐ እዩ ዝርከብ ማለት እዩ ናብዚ ዝመጽእ ዝስዕም ናብዚ ዝመጽእ ዝቆርብ ናብዚ ዝመጽእ ቃል ዝኣቲ ናብዚ ዝመጽእ ምስ እመቤታችን ስውራ ማርያም ብስነ ልቦንኡ ዝነጋገር ሰብ ምእንተ እግዚኣብሔር እናበለ ምእንተ እመቤታችን እናበለ ብዙሕ ስራሕ ይሰርሕ እየ እዚ ማለት እዩ ኣስተዋፅኦ ብጣዕሚ ዝገብር ኣብዚ ገዳም እዚ ከምቲ ዝብለኩም ዘለኹ ብበዝሒ ጸሎተኛ ኣሎ ቁፅሩ ኣነ ብጣዕሚ ይገሪምኒ መጀመርያ ክመጽእ ከለኹ ሰብ በዚሑ ርእስ እዚ ሰብ እዚ ንመዓልቲ ጥራሕ ድዩ ዋላስ ኩሉ ግዜ ሓድሽ መቸም ሓድሽ እዩ ዝኾነ ይኹን ነገር ዘይፈልጥ ኣይፈልጥ ወኣረ እንዳምሐዚ ክረምቲ ርኢኻ ዲኻ እምበር እዚ እኮ መርገፅ ኣይትረክብን ብስሩ መርገፅ ዝበሃልስ ኣይርከብን እዚ ከባቢ ሙሉእ እዚ ካብዚ ንላዕሊ ደኣ እሞ ክንድምንታይ ሰብ ዝኣክል ይእክብ ማለት እዩ ክብል ከለኹ በቃ ዝገርም ተኣምራዊ ገዳም ስለ ዝኾነ ግድን እዩ ሕዚ ክረምቲ ግን ሓደ ሰብ ሕዚ ክረምቲ ብዙሕ ኣይምከርን ይብለካ ኣነ ኣብዚ ብግምት ኣብዚ ዘሎ ሰዓሚ ኣብዚ ዘሎ ኣምልኾት ዘለዎ ሰብ ኣብዚ ዘሎ ንድንግል እመቤታችን ስውራ ማርያም ቃል ዝኣትን ዝልምን ሰብ ግን ልዕሊ 500 እዩ ዝኸውን ኢለ ይግምት ኣነ ማለት እዩ ስለዚ ኩሉ ብስነ ስርዓቱ ዝሓለየ ኢኻ ኣግባብ ትርኢ ኣብዚ ስነ ስርዓት ዘይብሉ ነገር የለን ምእንቲ እመቤታችን ንሓቂ ክትፍወስ ኢልካ ስለ ትበፅእ ኩሉ ነገር ሓቂ ኢኻ ትሰርሕ ኣብዚ ነገር እዚ ኣብዚ ቦታ እዚ ኣብዚ ምድሪ እዚ ማለት እዩ ኣብዚ ገዳም እዚ ከምዚ ትሪእዎ ኣለኹም ዝጎማ እዚ ሕዚ ፀበል መቐበሊ እዩ ኣብዚ ኢኻ ኣብዚ ኒኦ ዓብዪ መኽዚን ዝመስል ብቆርቆሮ ዝተሓፀረ ናብዚ ኢኻ ትድርብዮ ምሸት ስቲ ትውዕል ቀትሪ ስቲ ትውዕል ሞ ምሸት ኢኻ ናብዚ ትድርብዮ ማለት እዩ ኣብዚ ተደርብዩ ምስ ተመልአ ንግሆ ሰዓት 11 ይምላእ እንደገና ምስ ተመልአ ከምዚ ትሪእዎ ኣለኹም ብሰልፊ ኒኦ ምእንቲ እግዚኣብሔር ሎም ዝሰርሑና ስራሕ መካየድቲ ነው 24 ሰዓት ጥራሕ እግሮም ኣብኡ ዝሰርሑ ማለት እዩ ነብሶም ኢሎም ኮታስ ንእግዚኣብሔር ዝበለ ሰብ ኣምላኽ ኣቦይ ክትፍውሰኒ ኢኻ ኢሉ ምእንቲ ሓቂ ዝሰርሕ ምእንቲ ኩሉ ነገር ዝሰርሕ ሰብ ኣብዚ ብዝኸኣልካዮ ኢኻ ትሰርሕ ዝኾነ ይኹን ነገር እዚ ጥራሕ ኣይኮነን ብዙሕ ነገር ኢኻ ትሰርሕ ኣብዚ ገዳም ዝኸኣልካዮ ኮታስ ንፅጉም ዝፀገመ ነገር ስኻ ክተልዕልስ ግድን እዩ
ከምቲ ትሪእዎ ኣለኹም እዚ ጎማ ብስነ ስርዓት ንግሆ እዚ ጠቕላላ ኩሉ የመፀን እዚ ጎማ እዚ ገና እዩ ሕዚ ኣብ ምምፃእ ዳርጋ ረብዒ እውን ይኸውን እዚ ሜዳ እዚ ሙሉእ ክመልእ እዩ ማለት እዩ ከሰልፍዎ ከለዉ ዝገርመኩም ምንም ጎማኻ ኣይጠፍአካን ሓደ ሽም ይፀሓፎ እዩ ዝኾነ ጨርቂ ምልክት እውን ይግበሮ እዩ ብተወሳኺ ድማ ፃዕዳ ምስ ፃዕዳ ፀሊም ምስ ፀሊም ቀይሕ ብቀይሑ ቆፃል በብቆፃሉ ኮታስ በብዓይነት ሕብሪ ጎምኡ እዮም ዝሰርዕዎ ብጣዕሚ ዝገርም ምእንቲ ሰብ ከይጋግዮ ናብዚ ፀበል እዚ ኣቲኻ ክትውፅእ ከለኻ ጫማኻ ኣይፍቀድን ጫማ ዝውፅኦን ጫማ ዘይግበሮን ብስነ ስርዓት ዝተፈለየ እዩ ሓፅር እዋም እኒኦ ማለት እዩ ኣጋጣሚ ዘይፈልጥ ሰብ እንድሕር ኣትዩ እውን ብስነ ስርዓት እዮም ጫማኻ ውፅኣዮ ዝጎይታይ ጫማኻ ውፅእዮ ዝሓፍተይ እናበሉ ዘረድእዎም ንግሆ ፀበልካ ካብዚ ወሲድካ ቅድሚ እዚ ፀበል እዚ ምስታይካ ግን ግድን ቅዳሴ ዘስምዕ ቅዳሴ ዝሰምዕ ቅዳሴ ዘቐድስ ኣብ ውሽጢ ክንዲ ህዝቢ ክንዲ ፍጡር ኣይኮነን ኣብዚ ከዓ እትሪእዎ ኣለኹም ሰብ እዚ ማለት እዩ ታራ ሒዙ እኒኦ ሰብ ታራ ሒዙ ትሪእዎ ኣለኹም ማለት እዩ ንማንጨለ ዝሕፀብ እዩ እዚ ታራ ሒዙ እኒኦ ሰብ ቁፅሪ የብሉን ክንዲ ምንታይ እየ መክለኩም ብጣዕሚ ዝገርም ማንጨለትካ ተሓፂብካ ፀሎትካ ኣቢልካ ይሁ ኣብዚ ኣነ ድሕሪ 9 ሰዓት ኢኻ ትበልዕ ኣብዚ ገዳም ሃረምረም ዝበሃል ነገር ኣይሰርሕ ዕጉስ ኢኻ ግድን ነብስኻ ክትኣሊ ነብስኻ ክትቆፃፀር ስጋኻ ከድዕሰካ ከም ዘይብሉ ኢኻ ትብል ማለት እዩ ኣብዚ ኣነ ቆሎ ምስሐይ እናበላዕኹ እየ ዝኸኣልካዮ ኢኻ ትበልዕ መቸም ኣብዚ ለየለ ነገር የለይ ብትኽክል ግን ገዳም ምዃኑ ከዓ ክተስተውዕል እኒአካ ክተስተውዕል እኒአካ ስለዚ ዝረኸብካዮ በሊዕኻ ዕጉስ ኢኻ ብትኽክል ማለት እዩ ተደሊኻ ከምታ ዝረአኹምዋ ቆሎኻ ክትበልዕ ትኽእል ኢኻ ተደሊኻ ሻሂ ብሕምባሻኻ ክትበልዕ ትኽእል ኢኻ ኮታስ ከም ጅባኻ እውን ገዳም ምዃኑ እውን ኣብ ግምት ኢኻ ክትአት ዝግብአካ እምበር ክንደይ ነገር እኒኦ ኣብዚ ገዳም መቸም ክነግረኩም እየ እና ፀኒሕኻ እውን ወይ ድራር ወይ ምሳሕ ማለት እዩ ሓዲኡ ኮታስ ይሐሽ ይልበልካዮ እዚኣ ሕዚ ትሪእዋ ኣለኹም ዘዋግኣለ ዳሕና ፌር እያ ማለት እዩ ብዙሕ ትጋነን ኣይኮነትን ድዒ ሕድሮ ለይቱካ እንታይ ከም ዝኸውን ኣይፈልጥን ድንሽ እዩ ድንሽ ጥራሕ እያ እዛ ፀብሒ ማለት እዩ ነዚኣ ሕዚ 100 ቅርሺ እያ ዋግኣ 100 ቅርሺ ኢኻ ትኸፍለላ ድንሽ ጥራሕና ዘን ትሪእዎን ኣለኹም ብላዕሊ ፃዕዳ ሽጉርትን ቃርያን እየን ፃዕዳ ሽጉርቲ እውን ኣይመስለን ቀይሕ ሽጉርቲ እዩ ዝመስሉ ዘሎ እዚኣ እውን ዳርጋ ዋግኣ 100 ቅርሺ እያ ማለት እዩ ዝደለኽምዎ ዓይነት እንዳ ምግቢ ያው ኣሎ እዩ ኣብዚ ገዳም እዚ ለይርከብ ነገር የለይ ኩሉ ኣሎ ኮታስ ገዳም ምስቲ ምዃኑ ግን ቁሩብ ልነብስኻ እንትን ትብል ኣነ ኣጋጣም ካብ ረእኽዎ እየ ኣነ እዚ ቀሪፆ እየ እምበር ኣገዳሲ ኣይኮነን ግን ንኩሉ ሰብ ከዓ ሓደ ክትብሎ ኣይትኽእልን ኢኻ ጥራሕ ወዲ ሰብስ ሕማቕ ይግበር ኣብ ሰዓቱ ኣብ እዋኑ ኣብ ኣግባቡ ኣብቲ ዝፍቀዶ ሰዓትን ዝፍቀዶ ቦታን ጥራሕ ክጥቀመሉ ኣለዎ እምበር ኩሉ ሓደ ስለ ዘይኮነ ገለ ክረክብ ይኽእል እዩ ገለ ክስእን ይኽእል እዩ ገለ በባት ንስኡ ክቕፃዕ ይኽእል እዩ ክከም ናይ ባዕልኻ ሂወት ኢኻ ትገብር ማለት እዩ ስለዚ ኣብዚ ለየለ ነገር የለይ ክብለኩም ይደሊ ግን ሒዝኩምዎ ክትመፁ ዝግባእ ነገር ኣፈላላይ ዋጋታት ግን ኣሎ ብጣዕሚ ዝገርም ማለት እዩ እምበር ኣብዚ ንዚ ገዳም ዘድልን ንኣኻትኩም ዘድልን ኩሉ ኮታስ ምንም ዝሰኣን ነገር የለን ግን ከዓ ኣብዚ ዘሎ ዋጋ ኣፈላላይን ካብ ከባቢኹም ሒዝኩምዎ ክትመፁ ትኽእሉ ካብ ከባቢኹም ሒዝኩምዎ ክትመፁ ተዘይክእልኩም ከዓ ትንኣሰ ካብ ኣዲስ ኣበባ ዋላ ገዚእኹምዎ ክትመፁ ትኽእሉ ነገር ናይ ዋጋ ኣፈላላይ ግን ብጣዕሚ ኣገደስቲ ዝበሃሉ ነገራት ግን ኣለዉ ማለት እዩ እምበር ኣብዚ ከም እትሪእዎ ኣለኹም ብምሉኡ ንዚ ገዳም ምፅዋት ዘድሊ ድዩ ንባዕልትኩም መደቀሲ ዝኸውን ድዩ ምግቢ ብዝኾነ ዝደለኻዮ ዓይነት ድዩ ኣሎ ማለት እዩ ኣነ እኳ ደስ ዘይብለኒ ነገር ኣሎ ምግብስ ብዘየገድስ ከምቲ ዓንተ ዝበልክኹም ክከም ዝተፈቐደካን ክከም ኣግባብካን ክከም ሰዓቱን ጌርካ ክትምገቦ ትኽእል ኢኻ ኣብዚ ዝገርመኒ ነገር ግን መስተ ኣሎ ቢራን ኣረቅን እውንስ ሪአ ኣነ ማለት እዩ ባርና ሬስቶራንት ዝብሉ ኣለዉ ሪአ እና እዚ ኣብዚ ገዳም እኳ ክህልየ ነበረ ይብል ከም ኣነ ግን ከዓ ነዛ ምድሪ ኩሉ ሓደ ስለ ዘይኮነ ያው ምንም ክግበር ኣይከኣልን ካብ ረእኽዎ እየ ለዋግዐኩም ኣለኹ መደቀሲ ዓራት ኣሎ እዩ ሻወር እውን ኣሎ እዩ መቸም ከም ገንዘብ ከዓ ከምቲ ዓንተ ዝበልክኹም
ናይ 50 ቅርሺ መደቀሲ ኣሎ እሳ ሽራዕውን ኣላታ እያ ገሊኡ ጽሪ ልበለ ክጽንሐካ ክእል ገሊኡ ጽሪ ልበለ ለይ ክጽንሐካ ክእል ኮቦርታ ሒዝካ ክትመጽእ ኣገዳሲ እዩ ብስሩ ኣብዚ ቦታ እዚ ኣገደስቲ ዝበሃሉ ሒዝካዮም ክትመጽእ ዝግበአካ ነገር እንተሃለወ ግን ቀዳማይ ምንጻፍ ካልኣይ ኮቦርታ እዩ ምክንያቱ ቁሪ እዩ ምንም ምንጻፍን ኮቦርታን ናይ ባዕልካ ሒዝካ ክትመጽእ ይግበአካ ማለት እዩ ወላ ዓራት ተኻረሲ ወላ ኣብዛ ናይ 50 ቅርሺ ተኻረ ወላ ኣብዛ ናይ 100 ቅርሺ ተኻረ ወላ ኣብዛ ናይ 200 ተኻረ ዓራት ይሃሊኻ ማለት እዩ ኣገዳሲ ዝበሃል ግን ኮቦርታን አንሶላን እዚኦም ኣገደስቲ እዮም ማለት እዩ ሒዝካ ክትመጽእ ነካ ካብኡ ሞባይል ዘይብሉ ሰብ የለን ሞባይል ሒዝካ ክትመጽእ ተኸንካ ከዓ ቻርጅ ስለ ብዙሕ ኣቸጋሪ እዩ ስለዚ ፓወር ባንክ ሒዝካ ምምጻእ ብጣዕሚ ኣገዳሲ ስለዚ ዘን ትርእይዎን ዘለኹም ጎማ ናይ ጸበል ከዓ ማለት እዩ ኣብዚ 150 ቅርሺ ይሽየጥ ኣብ አዲስ አበባ ተነኣሰ ኳስ ብ100 ቅርሺ ይሽየጥ ናይ 50 ቅርሺ ፈላላይ ኣለዎ ማለት እዩ ኣብ ዝኾነ ይኹን ነገርሲ ክብር ይብል ናይ 50 ቅርሺ ፈላላይ ኣለዎ ማለት እዩ ምግቢ መቸም ኣብዚኻ ክትጥቀም ምንም ክትገብር ይትኽእል እምበር ብዛዕባ ናይ ምግቢ ኣመጋግባ እንድሕር ኢኹም ሕዚ ያው ኮረንሾ ሒዘን ዝመጻ ኣብዚ ፀብሒ ዘፍልሓ ኣለዋ ጥሕኒ ሒዘን ዝመጻ ጥሕነን ዝበልዓ ኣለዋ ሕምባሻ ብ50 ቅርሺ በሊዐን ብሻሂ ዝጥቀም ሰብ ኣሎ ከም ትዘርእኹም ዓንቶ ስጋ ትበልዕ እውን ኣሎ ግን ከም ጅባኻ ከም ትኸውን ንጸሎት ካብ ዝመጻኻ መቸም ከም ጅባኻን ከም እግረ መንገድኻን ክትከውን ስለ ትኽእል ያው ምንም ማለት ኣይኮን ኖርማል እዩ ካብ ደገ ሒዝኩሞም ክትመጹ ዝግብአኩም ኣገደስቲ ነገራት ግን ቶም ዝብለኩም ዘለኹም ሒዝኩሞም ክትመጹ እዩ ዝግባእ ክቡራት ተኸታተልቲ እና ይብለኩም ዝገዳም ስውራ ማርያም እዚ ብዙሓት ሰባት እዮም ዝምስክሩ ካብ ካንሰር ተፈዊሰ ካብ ምውላድ ዝኣበይኒ ንኽወልድ ተፈዊሰ ስራሕ ኣዊኒ ኩሉ ነገር ኮታስ ኣውዚ ኣነ ዝተገረም ኩሉ ነገር ዝተገረምኩ ማለት እዩ ሙስሊም እውን የርኢ ሓንቲ ኣይኮነትን ብዙሓት ሙስሊም ዝተፈላለየ መዓልቲ ስለ ዝኾነ ብዙሓት ሙስሊም እውን የርኢ ማለት እዩ ስለዚ እዛ ገዳም እዚ ኣነ ዘይትፍውሶን ዘይትምሕሮ የብላን እሞ ኩልኩም ናብ ደጃ ኣፋ እናመጻኹም ንኽትፍወሱ በዚ ኣጋጣሚ ጻውዒተይ ክገብረልኩም ይደሊ ባዕላ እመቤታችን ትጸውዕኹም ደገ ኣፋ ተርግጽኩም ክብለኩም ይደሊ ኢለ ድማ ናብዞም ብፁዕ ኣቦና ዝዛረብዎ ብጣዕሚ ዝገርም ቃል ከመሓላልፈኩም ተኸታተልዋ እስኪ እምቢ ካልሽ ግን አሉ እምቢ ካልሽ ግን ስትዘሙት አገኘናት ከወንድ ጋር ስትባልግ አገኘናት ብለን ለህዝቡ አሳልፈን እንሰጥሻለን የሙሴን ሕግ ደግሞ ታውቂዋለሽ በድንጋይ ተወግረሽ ትሞቻታለሽ አሏት እኛ ብንሆን ምን እንመርጣለን ወገኖች ከባድ ነው አይደል ከባድ ነው ኃጢአትን ሰርቶ ከእግዚአብሔር መለየትም ከባድ ነው ያለ ስራ ያለ በደልም በድንጋይ ተወግሮ መሞት ደግሞ ከባድ ነው በዚህ ጊዜ አሰበች ነፍሴ ተጨነቀች አለች ነፍሴ ተጨነቀች ፈጣሪ አምላኬ ሆይ እግዚአብሔር አምላኬ ሆይ አለች ወደ አምላኳ ለመነች ሁለቱም ለኔ ያስጨንቁኛል ባደርገውም እሞታለሁ ባላደርገውም ከነዚህ ሰዎች እጅ ላመልጥ ስለማልችል ጭንቅ ነው ነገር ግን ምርጫዋን አስተካከለች ኃጢአት ሰርቼ በደል ሰርቼ እግዚአብሔር አምላክ ከምጣላ ከእግዚአብሔር ከምልቅ ሰዎቹን እምቢ ብዬ ተቃውሜ በሐሰት የሞት ፍርድ ቢፈረድብኝ ይሻላል አለች እውነት ነው ወገኖች ከእግዚአብሔር ርቆ ከእግዚአብሔር ተለይቶ ኃጢአት ሰርቶ ከመለየት በግፍ ተበድሎ በሐሰት ተከሶ ፍርድን መቀበል ይሻላል ለምን እግዚአብሔር የሥራን የሚሰጥበት ጊዜ ስላለ ማለት ነው ይሄን አሰበች በዚህ ጊዜ እግዚአብሔር አምላክ የተሰወረውን የምትገልጥ አንተ ነህ አለች የተሰወረውን የምትገልጥ ፈጣሪ አንተ ነህ በሐሰት እንደከሰሱኝ አንተ ታውቃለህ ያለ ስሬ እንደተከሰስኩ አንተ ታውቃለህ የተሰወረውን ትገልጣለህ ያልተሰራውን የታሰበውን የምታውቅ አምላክ አንተ አለች የታሰበውን የምታውቅ አምላክ ገና ሳይሰራ የታሰበውን የምታውቅ አምላክ አንተ አለ ያለ ስሬ ያለ በደሌ እኚህ ሰዎች ፈርደውብኛልና አንተ ጸሎቴን ልመናዬን ስማ ብላ ወደ እግዚአብሔር ጮኸች ይላል ነገር በዚህ ጊዜ እያዳፉ በባሏ ፊት በድንጋይ ሊወግሯት ይዘዋት ሄዱ ይሄንን ብላ ስትለምን እምቢ አለቻቸው
እምቢ አላደርግም ስትላቸው፣ ስለዚህ ይሄን ከማደርግ ብላ ጮኸች፣ እሪ ብላ ጮኸች። በሙሴ ሕግ ይላል ያለ ፈቃዷ ከደረሰባት አንዲት ሴት እሪ ብላ ብትጮህ ከበደሏ ነፃ ትሆናለች የሚል የተጻፈ ቃል አለ። አንዳንድ ጊዜ ማይደርስልኛል እንዴት ነው ብሎ ዝም ማለት፣ በደል ሲደርስ ዝም ማለትም አይገባም፣ መጮህ ያስፈልጋል። እግዚአብሔር አምላክ ማን እንደሚልክ አይታወቅምና፣ ዝም ማለት መስማማት ነው ወገኖች፣ ዝም ካለ መስማማት ነው። ስለዚህ እሪ ብላ ጮኸች። እሪ ብላ ስትጮህ እነርሱም አብረዋት ጮሁ። አብረዋት መጮህ ብቻ አይደለም፣ ሂድ አንተ በሩን ክፈት አለው። አንደኛው ሄዶ በሩን የተዘጋውን በር ከፈተ። እሪ ብላ ስትጮህ ደንገጥሮቹ፣ ቤተሰቦቹ፣ በዛ ያሉ ሰዎች ሁሉ ተሰባሰቡ። እንዲህ አይነት ግብር በሷ ታውቆ አይታወቅም። አኗኑሯ ንጹህ ነው። አኗኑሯ ከእግዚአብሔር ጋር ነው። አዲስ ነገር ነው የገጠመው። በዚህ ጊዜ አዲስ ነገር ምን ሆናለች ብለው ሲሰበሰቡ እሪ ብለው ያዟት። ምን ነው አላቸው። በጣም የሚያሳፍር ስራ ስትሰራ አገኘናት። ይሄው በአትክልቱ ቦታ ስንዘዋወር ደንገጥሮቿን ሁለቱን ይዛ ነበር የገባች አትክልት ቦታ። እነርሱን ወደ ቤት ላከችና እሷ ጎልማሳ አስቀምጣ ስለነበረ ቀድማ ከዛፉ ስር ወጥቶ ብልግና ሲሰሩ አገኘናቸው። እሱን በረታብን፣ ለመያዝ ብንሞክር አመለጠን፣ በርትቶ አመለጠን። እርሷን ግን ያዝናት። ሰውየው ማን ነው ብለን ብንጠይቃት ልትነግረን ፈቃደኛ አይደለችም አሉ። አይቤት ክስ፣ የሐሰት ክስ፣ እንዲህ አይነት ክስ ዓለም እኮ እንዲህ ነች። ሐሰት ተከሳችሁ የምታውቁ ታውቁታላችሁ፣ የከሳችሁም እንደዛው ማለት ነው። ግን እውነትን የያዘ ሰው ያሸንፋል። እውነትን የያዘ ሰው ያሸንፋል። እውነት እግዚአብሔር ነውና፣ የእውነት አምላክ እግዚአብሔር ነውና፣ እግዚአብሔርን አምላክን የያዘ ሰው በእውነት ያሸንፋል። ተመልከቱ፣ ሰውየው የታል እንዳይሏቸው እሱ በረታብን አሉ። አቅም አወጣ፣ አመለጠ። እርሷን ያዝናት። ሰውየው ደግሞ ማን እንደሆነ ንገሪን ብንላት ልትነግረን ፈቃደኛ አይደለችም። በዚህ ምክንያት ነው አሉ። እችማ የሙሴ ሕግን ተላልፋለችና በባሏ ፊት፣ በቤተሰቦቿ ፊት፣ በእናት አባቷ ፊት በድንጋይ ተወግራ ትሙታሉና ይዘዋት ሄዱ። እሷ ግን አምናበታለች። ኃጢአት ሰርታ ከእግዚአብሔር ከምትለይ ያለ በደሏ ብትወገር ይሄን መርጣለች። በዚህ ጊዜ ይዘዋት እያዳፏት ሄዱ። ይህም ብቻ አይደለም፣ በባሏ ፊት ተከናንባ ስለሆነ አኗኑሯ ፊቷን እንኳ በአግባቡ አይተው ስለማያውቁ እንጥገበው እስኪ ፊቷን ግለጭ አሏት። ነይ ምን ትሸፋፍኛለች አንቺ? ግለጭ በደንብ እንዲያውቁ እንዲሁ ይገርማል እኮ አቅርበው በቃ ፊቷን በደንብ አይተዋት ስለማያውቁ ማለት ነው። ክንብርዋን አወርደው አዩዋት። በዚህ ጊዜ በድንጋይ እንድትወገር ስትሄድ እግዚአብሔር አምላክ ጩኸቷን ሰማ ይላል። ክብር ለእግዚአብሔር። በእውነት ጩኸቷን ሰማ። ለምነዋለች፣ ጮኻ ጠይቀዋለች። እውነትን የምትመረምር የእውነት አምላክ አንተ ነህ ብለዋለች። ጩኸቷን ሰማ፣ ልመናዋን ሰማ፣ ቃሏን ሰማ።